ክፈትዮ ክንርእየኪ። እወ፣ እሞ ኣብ ስራሕ እንዲየ ደኣ ዘለኹ። ተላ ኩላትና ኣብ ስራሕ ኣለና፣ ዋላ ንሕና እውን ካብ ጽባሕ ሰኑይ እንዲ ጽባሕ። ስራሕ እንዲና፣ ንዕንዲ ክፈትዮ ቪድዮ፣ እንታይ ስራሕ ድየ ዘለኹ? ሰንበት ምድሪ። ኦይ፣ ኦይ፣ ኦይ። ክንደይ ደኣ ትድጉልጽ ኢኺ? እንታይ ታሪኽ ኣለክን ትኸዳ? ናብ ናይጀርያ ትኸይድ ከዳ፣ እንታይ ከ ታሪኽ ኣለክን እዩ? ብመዓኮርክን ብመሸኒትክን ትጠርጣር መጥረጢኽን ተሓዋወስ እዚ። እዋ፣ ደቂ ዘመጥረጢ ተሓዋወሰ። ከዳ ምልሓስ ደቂ ዓድና ኢና ንኸይድ። ኮፍ ኢሉ ሓሲሙ ምስ ደቂ ዓድና። እስኻትኩም ከኣ ዳውን ኣይትኹኑ። በዓል ገብረ መብረ። እንታይ ዲኹም ታሪኽ ኣለኩም ዋላ እስኻትኩም? እስኻትኩም ዳውን ኣይትኹኑ። ኮንፊደንስ ክህልወኩም ዋ ጥራሕ ንኸይርኢ ኢና። ኮንፊደንስ ክህልወኩም ኣሎ። ንዓል ጠረይቕ። ንዓል ጠረይቕ ወጠረይቕ እስኻትኩም ከኣኒ። ስለዚ ርኢኹሞ ዶ? ንስኻትኩም ሕጂ ኣብቲ ሪያሊቲ ክንበጽሕ ኮይና፣ ግደፎ ነዘን ካብ ቲክቶክ፣ እዞም ስነ ቀንጠባጠባውያን ግደፎም፣ ረስዕዎም። ካብ ቲክቶክ ኣራርዮም ገለ ክሳይ ትገብሩ። ንስኻትኩም እቲ መንእሰይ ትግርኛ፣ እቲ ወዲ ትግርኛ ዝበሃል ግን ፈርስት እስኻ ነታ ጓል ትግርኛ ክብራ። ኣቲ ነቋጽ ማህፀን፣ ኣቲ ገፋሕ መሸኒታ፣ ኣቲ ዲጋ ግርሰት፣ ኣቲ ገለመለ ክትብላ ትውዕል ሽዑ ኣግብር እንተ እዚኣ ተኸበረት ዲኻ ተግብረካ። መን ተግብረካ? ኣንታ ችንኮማኖ። ችንኮማኖ ትብል ትውዕል። ተዲኻ ታሪኽ ኣለካ። ዓልወሽቅ፣ ዕስስ፣ ብስብስ፣ ጥሪቕ፣ ጠይቕ። አሎ። ሄሎ። ሰላም አለይኩም። እሺ። በደዊ ነው? በደዊ አይደለም። አይደለሁም? አዎ አባ፣ አይደለም። እና ማን ነው? እኔ ቦርሰሞ ነኝ አልኩህ እኮ አባ። ጆሮ ላይ ፋንቲ አድርገህ ነው እንደምትሰማው ወይስ ጥጥጥጥጥ ያለ? የእሱ ስልክ መስሎኝ ነው የደወልኩት። አንተ ማን ነው? ስማ፣ የእሱ ስልክ አይምሰልህ። በቃ ይሄ የኔ ስልክ ነው። ከአንተ ከእሱ ጋር ምንም የሚያገናኘው ነገር የለም። ይሄ የኔ ስልክ ነው። እኔ ቦርሰሞ ነኝ። ኦኬ፣ በዚህ ስልክ በደዊ የሚባል ሰው አታውቅም? ስማ፣ በዚህ ስልክ በደዊ አላውቅም። እኔ ቦርሰሞ ብቻ ነኝ። እኔ ቦርሰሞ ነኝ። ሳስበው ግን አንተ ትመስላለህ። አታስበው፣ በፍጹም አታስበው። እኔ ቦርሰሞ ነኝ እንጂ አንተ በደዊ አይደለም። እኔ በደዊም አይደለሁም እኔ። ማለቴ ድምጻችሁ አንድ አይነት ነው። ድምፅ አንድ አይነት ሊሆን ይችላል። አዎ፣ ሰው ልጅ ድምፅ ሊመሳሰል ይችላል። እኔ ቦርሰሞ ነኝ አባቱ። በእናትህ እኔ ላይ ወይ ስልኩ ዝጋው። ግን አይደለሁም። ግን ትላለህ። ጌታ እግዚአብሔር ህይወት ላይ ግንድ የሆነ ጭንቀት ይጨምርልህ። እሺ? ፍታኝ ነን። እኔ ቦርሰሞ ነኝ አይደለሁም። በደዊ አይደለም እኔ። ተሳስቼ ነው በቃ የደወልኩት፣ ይቅርታ። ችግር የለም በቃ መሳሳት ያለ ነው። የሰው ልጅ ይሳሳታል። በቃ ድጋሚ በዚህ ስልክ አትደውል። እሺ? ግን ነው? ኧረ እግዚአብሔር ያንተ ህይወትን ያው ግን ግን እያለ ወደኋላ ያስቀረው። አንተ ኩሳ ምን ፈልገህ ነው? ተልከህ ነው እንደ ፖለቲከኛ ነህ እንደ? ምንድን ነው ፈለግከው? ለምን አትፋታም? ኧረ እባክህ አትቆጣ። መቆጣት ይደንቃል። እንደገና በአካል ባገኝ እናትህ ትሙት ማለት ነው። አናትህ ኮርኩመ የእግሬ አውራ ጣት ያሳብጣለሁ። ስማ። እኔማ ብር ተበድሬው ነበር፣ ልመልስለት ነበር። እ? ብር ተበድሬ ነው ያልከው? አዎ። ኧረ ፍራንክ አደረግኩህ። ምን አልከኝ? ፍራንክ አደረግኩህ። ፍራንክ አደረግኩህ? አዎ፣ ፍራንክ አደረግኩህ። በደዊ ነኝ። በደዊ ነኝ? አዎ፣ ፍራንክ አደረግኩህ። በደዊ ነኝ። ችግር የለም። አሁን አካውንት ልካለሁ። ብሩ ላክ በቃ። እኔም ፍራንክ አደረግኩ። በድረዲን ብሩ አስገባ። አንተ እኔ ቦርሰሞ ነኝ። ስማ፣ እኔ አውቄ ነው። በድረዲ ይላል እንዴ? ትንፋሻ። ውይ፣ እንትን መጽያ ሕጂ ማይክ መጽያ ጠፋእና። Guys, double. A few moments later. እቶ በልዓና ኩለኻ፣ ካብታ ሰብ ከብልና ገበርካ፣ ፈረዘበካ ንፈለፈለኒ፣ ፈለፈለ ውግጣት ንጠልቀ፣ ፈረዘበካ ያ ፈለፈላ፣ ፈለፈለ ውግጣት ንጠልቀ፣ ፈረዘበካ ሚዩት ግበር የዛ ጀበና ከይትስበር ዜድ። እቶ በልዓና። ብድምፂ። ሕሉፍ ሕሉፍ እዩ። ንኹሉ ሰብ ድማ ዘጨንቕን ዘሐጉስን ሕሉፍ ኣለዎ። ንዓይ ልክዕ ከም ሰበይ ሕመቕ ይጸበቕ ሕሉፍ ነይሩኒ እዩ። ሕጂ ትርጉም ኣብ ዘይብሉ ዕድመይ ብጣዕሳ ካብ ዘባኽን፣ ሓድሽ ህይወት ምጅማር እምበር ይሕሸኒ። ከም ዝመስለኒ ቅሳነት ኣብ ትብዓት እያ ዘላ። ምስ ተባዕኻ ዝግባኣካ ምርጫ ትመርጽ። ምስ ተባዕኻ ዝግባኣካ ምንባር ከኣ ትነብር። ብድፍረት ዝወሰንካዮ ድማ ጣዕሳ ዝበሃል የብሉን። ደፊረ ሓድሽ ምንባር ጀሚረ ኣለኹ። ኣንቱም ሰባት ዓፍራ ገለ ወደይ ከመይ ኣባላሽው ኣፉ ኣነስ ገለ ገረሉ ዘይፈልጥ ዓፍራ ዝኣፉ ዱድ የብላ እሞ ምስኡ ብላዕ እኳ እዩ ዘይመጸኒ። ኖ ኖ፣ ከንፈርካ ቫዘሊን ክትከናኸኖ ኣለካ፣ ልክዕ ከም ገጽካ ክትገብሮ ኣለካ፣ ከንፈር ኣድላይ። እንታይ ዓፍራ ይገብር ደኣ? ኮልጌት እኳ እዩ። ዓፍራ ገለ ገለ ይትኽትኾ፣ ከምዚ ገለ ይትኽትኾ። ይትኽትኾ ከም በታ ኮልጌት ገይሩ፣ ብሩሽ ገይሩ። ኮልጌት፣ ፋኒ ሓወይ፣ ኮልጌት። ኣነስ ምስኡ ብላዕ ዘይመጸኒ ገታ ራእዮ፣ ንስኻ እኳ በልዕ ኣለታ። ተኣፈይ ተንኪፈያ ዘይፈልጥ ከዓ ብልጋ ሓያል ጀግንነት ገይርዋ እኮ። You get it? ያ፣ ወዲ ከንፈር ክኸውን ኣለዎ፣ ተረዲእኩም? ያ፣ ደይ ትሙት ይመቸወካ። ከንፈሩስ ውፅእ ዝበለ ክኸውን ኣለዎ፣ ከም ናይ ኣብሲ ከንፈር ዘይብሉ ተኾይኑ። ከናን ሓወይ መወፅ ከትገብር ዶ? ዋ፣ መወፃ ቀዳማይ፣ መወፃ ቀዳማይ፣ መወፃ ስናይ ይገብረላ እየ። እሞኸ፣ እሞኸ፣ እዞም ብራሽ፣ ብራሽ ኢኻ ዝበሃል ኣብዚ ብራሽ ይብል ኣሎ ረ። እስከ ሓቀይ እንዴ? ብራሽ፣ ኖ። ብራሽ፣ ብራሽ፣ ኮልጌትን ብራሽን እዩ። ኖ፣ ኖ ብራሽ እዩ እኮ እየ። እሞ እኔ በልዎ፣ ኣብኩም ኣይጸይቕዎ፣ እንታይ ትፈልጣ ነርና? ፈርዖን ኮይኑ ሰሪሕና ኣለና፣ ኣፍሪቃ ኸ ነቕሓ ኣለዋ ኣብዚ ሕጂ ሰዓት። ዋላ ወዲ ኣፍሪቃ ከምኡ ኣይድልን። ንሕና በይንና ጥዒምና ክንነብር ኣይንደልን ኢና። ከባቢና እውን ክጥዕሞ ኣለዎ፣ ክረግእ ኣለዎ። እዚ ናይ ቡርኪና ፋሶ ንኢሳያስ ኣፈወርቂ ምኽሪ ሓቲትዎ ፈሊጥካ ዲኻ? ኣብ ሩስያ ተራኺቦም ነይሮም፣ ሓቂኻ። ኣብ ሩስያ ተራኺቦም ነይሮም ኢልዎ። ከመይ ገይረ እዚ ነገር ይወፆ ኢልዎ፣ ተመክሮ ስለ ዘለዎ ንኢሳያስ ኣፈወርቂ ሓቲትዎ። ሓዘንን ኢልዎ። ኢዱ ዝሓዘ ግርመካ። ደግፈኒ ኢልዎ። ኣፍሪቃ ኩላ ባዕልና ኢና ነካይዳ ዘለና። ኢዱ ዝሓዘ ሜሪ ሓወይ ተወዲኣ። ቻው። ኢድ መራሒና ዝሓዘ ቻው። ዓዱ ሃኒፁ ማለት እዩ። እሱ እኮ እዩ ሜሪ ሓወይ። ሄሎ። Mati. Mati gue, Pak. Picek. Hi guys, this is my blind sister Emily. She is 10 years old. Hi. Oh, the camera's this way. This money would definitely save not only her but